استفلالي قص مريت كونتات أيرن كبابن زلوا إثيوبيا بزحات عاليتات زراعتن فرمرن نمزرعن نمتكالن متشوسيا يكون بر إزخول هافت زحازت هاجر هزبا بدخنتن دركن زلل خوينو زبانات حالي فيو ኣብ ትሕቲ ምድርን ልዕሊ ምድርን ዝተፈላልዩ ተፈጥራውን ሰብ ሰራሕ ሃፍትታትን ዝወነነት ግን ድማ ድኽነት መላለይኣ ዝገበረት ሃገር ታሪኻ ንምቕያር ህዝባ መሬታን ሃፍቲ ማያን ከምኡውን ከባቢኣን ብምውዳድ ድኽነት ነበርያ ንምግባርን ዝነበራ ሕማቕ ሽምን ምስልን ንምቕያር ጠለብ ህዝባ ብምምላእ ውሕስና ምግቢ ንምርግጋጽ ፖሊስ ሓንጺጻ ጉዕዞ ካብ እትጅምር ጸኒሓላ ኢትዮጵያ ዘለዋ መሬት ሃፍቲ ማይን ኩነታት ኣየርን ናብ ረብሓ ብምውዓል 85 ሚእታዊ ዝኸውን ህዝቢ ዝመሓደረሉ ዘፈርሕ ሕርሻ ብምዝማን ማእገር ህዝብን ሃገርን ንምግባር ይሳለጥ ዘሎ ስራሕ እውን ካብ እዋን ምዕባለታት የርእሎ በብኸባቢኡ ጥብ ትብል ዝናብ ኣብ ረብሓ ንኽትውዕልን መሬቱ ጸሙ ከይሓድር ከከም ከባቢኡን ኩነታት ኣየርን ዝምቹ ዝራእቲ ኣሕምልቲ ገደና ፍረምረ ብሓፈሻ ቆምቲ ዝኾኑን ዘይቆምቲ ተኽልታትን ብምትካል ናብራ ህዝቢ ክመሓየሽ ዝግበር ዘሎ ጻዕሪ እውን ብዝተዋደደ መንገዲ ይሳለጠሎ እትውሓዝ ሩባ ብመረብኡ እንደሓለፈ መሬቱ ዓሪቑ ካብ ገደንኡን ቀረብኡን ክረኽቦም ፍልፍል እቶቱ ክኾኑ ዝኽእሉ ተኽልታትን ፍረምረን ብርሑቕ የማዕድል ዝነበረ ህዝቢ ኣብዚ እዋን መሬቱን ማዩን መሰረት ህይወቱ ምዃኑን ብምርዳእ ናብረኡ ምስ ስራሕቲ መስኖ ኣተሓሒዙ ተኽልታቱን ዝራእቱን ክከናኸን ክኹስኩስ ይውዕል ናብርኡውን ብኡ ይምዝን ህይወቱ ይመርሕ ማሕበራውን ቁጠባውን ዓቕምታቱ ይዕቢ ብፍላይ ኣብ እዋን ሓጋይ ብመስኖ ክለምዕ ዝኽእል መሬትን ሃፍቲ ማይን ዘለዎም ከባቢታት ብዝተፈላለዩ ዘራእቲ ኣሕምልቲ ገደናን ፍረምረን ብምሽፋን ናብ ሓረስቶት ክልወጥ ብኦቢሉ ኣብ ዕቤት ሃገር ዝህልዎም ግደ ክዓዝዝ ዝተፈላለዩ ንጥፈታት ምውጋን ካብ እትጅምር ጸኒሓላ ኢትዮጵያ ኣብ መላእ ሃገር ስራሕቲ መስኖ ሓጋይ ተግባራዊ ብምግባር በብኸባቢኡ ዘሎ ሃፍቲ ናብ ረብሓ ንምውዓል ዝተጀመሩ ምንቅስቓሳት ብምጥንኻር እቶት ንምድንፋዕ ፍሉይ ጠመተ ተገይሩሉ ይስራሕ ከም ዘሎን ካብ እዋን ናብ እዋን ምምሕያሻት የርኢ ምህላውን ካብ ሚኒስተር ሕርሻ ዝተረኸበ ሓበሬታ የመልክት ንኣብነት ኣብ 2002 ዓመተ ምህረት ብመስኖ ዝለምዐ መሬት 127,246 ሄክታር መሬት ነይሩ እቲ ቁጽሪ ብብርካ ሃገር ብመስኖ ክለምዕ ካብ ዝኽእል መሬት 2.2 ሚእታዊ ጥራሕ ምዃኑ የርኢ እቲ ኣሃዝ ካብ እዋን እንዳወሰኸ ስራሕቲ ልምዓት መስኖ እውን እተቱ እንዳዛየደ ኣብቲ ዓውዲ ዝሳተፍ ቁጽሪ ህዝቢ እውን እንዳወሰኸ ኣብ ዝሐሸ ብርኪ ከም ዝርከብ እውን ካብ ሚኒስተር ሕርሻ ዝተረኸበ ሓበሬታ የረድእ ኢትዮጵያ ዘለዎ ዓቕሚ ብሙሉእ ናብ ረብሓ ብዘይምውዓላን ውሕስና ምግቢ ምርግጋጽ ብዘይምኽኣላን ንዓመታት ብርክት ዝበለ ሸርፊ ወጻኢ ብምውጻእ ስርናይ ካብ ደገ ክተእቱ ጸኒሓ እያ ካብ ቀረባ እዋን ነዘገን መንግስቲ ነቲ ዘፈር ብዝሃቦ ልዑል ጠመተ ንስርናይ ምቹ ኣብ ዝኾኑ ከባቢታት ብስፍሓት ንምፍራይ መስኖ ሓጋይ ፍሉይ ጠመተ ተዋሂብዎ ይስርሐሉ ኣሎ
በዚ ድማ ኢትዮጵያ ስርናይ ካብ ወጻኢ ካብ ምእታው ናብ ለኣኽነት ክትሰጋገር ከም እትኽእል ዘርእዩ ስራሕቲ ይሳለጠለው ኣብ እዋን ክረምቲ ብዝናብ ኣብ እዋን ሓጋይ ብመስኖ ዝተፈላለዩ ዝራእትታት ብምዝራእን ኣሕምልቲ ገደና ተኽልታትን ፍረምረን ብምትካልን ናብርኡ ክቕየር ከም ዝኽእል ዝተረድአ ሓረስታይ ብፍላይ ብመንግስቲ እውን ፍሉይ ጠመተ ተዋሂብዎ ይስርሐሉ ዘሎ ልምዓት መስኖ ስርናይ ዘርከቦ መጠን ፍርያትን ብምርዳእ ዝሐሸ ፍርያት ንምርካብ ኣብ ቀረብኡ ዝውሕዙ ሩባታት ናብ ረብሓ ንምውዓል ለይትን ቀትርን ይሰርሕ ኣሎ ኢትዮጵያ ኣብ ልምዓት መስኖ ሓጋይ እተሳልጡ ዘላ ስራሕቲ ልምዓት መስኖ ህዝባ ካብ ድኽነትን ተጸባይነትን ሓራ ዘውፅእ ውሕስና ምግቢ ብምርግጋጽ ንስርናይ እተውፅኦ ዝነበረ ተሸርፊ ወጻውን ናብ ካልኦት ንዕቤት ሃገር ሓገዝቲ ዝኾኑ ስራሕቲ እተውዕለሉ ካብኡ ሓሊፉ እውን ሰርናይ ሰደድ ብምግባር ሸርፊ ወጻኢ ንምርካብ ተሊማ ትሰርሕ ዘላ ሃገር እያ ኣብ እዋን ክረምቲ ካብ ዝርከብ ፍርያት ስርናይ ኣብ እዋን ሓጋይ ብልምዓት መስኖ ዝርከብ ፍርያት ዝሐሸ ምዃኑ እውን ካልእ ጠመተ ሂብካ ክስርሐሉ ካብ ዝገብሩ ምኽንያታት ሓደ እዩ ኣብ ልምዓት መስኖ ሓጋይ ዝነጥፉ ሓረስቶት እውን ባህሊ ስራሕቶም ካብ እዋን እንዳማዕበለ ይመጽሎ መፍራይነት ልምዓት መስኖ ሓጋይ ንምድንፋዕ ዝሕግዙ ሓደሽቲ ቴክኖሎጂታት ሕርሻን ምሩጽ ዘርኢ ድኹዕን ይቐርብ ከም ዘሎ ተረባሕቲ መስኖ ዝኾኑ ሓረስቶት ይገልጹ አቆሉምሳኖ አገኛን ዩሪያ ዳብ ዝበሃሉ ዓይነታት ድኹዒና ዘሪእና ጸረባልዕ መድኃኒት እውን ተዋሂብና ነጺግና ኢና ዝራእትና ድማ ንከናኸኒና ዘለና ምርት ዘርኢ ፍረ ኣለዎ ሎሚ ዘበን ጽቡቕ እዩ ዘሎ ኣብ 1 ሄክታር 40 ኩንታል ክንረክብ ኢለ እየ ዝሓስብ ከም ሃገር እውን ብልምዓት መስኖ ሓጋይ ዝርከብ ፍርያት ስርናይ ክብ ንምባል ጠመተ ተዋሂብዎ ብምስርሑ ኣብ እዋን ክራማት ይርከብ ካብ ዝነበረ እቶት ዝሐሸ ፍርያት ይርከብ ከም ዘሎን ካብ ሚኒስተር ሕርሻ ዝተረኸበ ሓበሬታ ይመልከት ቅድሚ 5 ዓመታት ኣብ ውስን ከባብታት ዓፋር ኦሮሚያን ካልኦት ከባብታትን ዝተጀመረ ልምዓት መስኖ ሓጋይ ናብ ካልኦት ከባብታት እንዳሰፍሐ ይኸይድሎ ንኣብነት ኣብ 2002 ዓመተ ምህረት ብልምዓት መስኖ ሓጋይ ዝተሸፈነ መሬት 127,246 ሄክታር ጥራሕ ነይሩ ኣብ 2015 ዓመተ ምህረት ድማ በመስኖ ሓጋይ ጥራሕ 1.3 ሚልዮን ሄክታር መሬት ብዝራእቲ ዝተሸፈነ እንትኸውን 47 ሚልዮን ኩንታል ስርናይ ምእካብ ከም ዝተኻኣለ ካብ ሚኒስተር ሕርሻ ዝተረኸበ ሓበሬታ ይረድእ ኣብዚ ዓመት ድማ ብልምዓት መስኖ ሓጋይ 3 ሚልዮን ሄክታር መሬት ብዝራእቲ ንምሽፋን ተተሊሙ ይስራሕ ከም ዘለውን ተሓቢሩ እዩ ወደ 3 ሚልዮን ነው ዘንድሮ ያቀድነው ኣብዚ ዓመት 3 ሚልዮን ሄክታር ንምልማዕና ተሊምና ዘለና እዚ ምስሽፋን ከባቢ እንትረአ ኣዝዩ ብዙሕ እዩ ኣብ 1 ሄክታር ብማእኸላይ 40 ኩንታሊና ኣብ ልምዓት መስኖ ሓጋይ ንረክብ ዘለና ኣብ እዋን ክረምቲ ብብርካ ሃገር ብማእኸላይ እቶት እንትረአ 30 ኩንታል እዩ ኣዝዩ ዝሓሸ ለውጥ ኣሎ እዩ ብመንጸር ምህርቲ እንትረአ ማለት እዩ ብሰንኪ ኩናት ድርቂ ዝተፈላለዩ ባልዓትን ኣዝዩ ዝተሃሰየ ሕርሻ ትግራይ ብመስኖ ንምክሕሓስ እውን ዝተፈላለዩ ጻዕርታት ይግበር ከም ዘሎ ቢሮ ሕርሻ ክልል ትግራይ ገሊጹሎ
ኣብዚ እዋን ኣብ ልምዓት መስኖ ፍርያት ስርናይ ዝተረኸበ ውፅኢታዊ ስራሕ ምቕጻል እንተተኻኢሉ ኢትዮጵያ ኣብ ኣፍሪካ ቀዳመይቲ መፍረይቲ ስርናይ ናይ ምዃን ዕድል ዘለዋ ሃገር ምዃና ሚኒስትር ሕርሻ ዶክተር ግርማ አመንቴ ይገልጹ። የዝናብ መቆራረጥ እንኳን በክረምቱ ቢያጋጥመን በበጋ የምናመርተው ስንዴ ከክረምት ዱሮ ከምናገኘው በላይ ስንዴ ማምረት ትችላለች ኢትዮጵያ። ኣብ እዋን ክራማት ምቁራጽ ዝናብ እኳ እንታጋጠመና ኣብ ሓጋይ እነፍርዮ ስርናይ ኣብ እዋን ክረምቲ ካብ እነፍርዮ ዝለዓለ ፍርያ ስርናይ ክንረክብ ንኽእል ኢና። ኣብ እዋን ክረምቲ ዝፈርን ብመስኖ ሓጋይ ዝፈሪ ስርናይ እንትድመር ኢትዮጵያ ካብዚ ዓመት ጀሚራ ካብ ኣፍሪካ እታ ዝበለጸት መፍረይ ስርናይ እያ ክትኾን ማለት እዩ። ንፍርያት ስርናይ ምቹ ኣብ ዝኾኑ ከባብታት ብዝተሳለጠ ስራሕ በክረምትን ልምዓት መስኖ ሓጋይን ብዝተሰርሑ ውፅኢታዊ ስራሕቲ ተቀራራቢ ፍርያት ይርከበሎም። ኣብቲ ዘፈር ካብ ዘሎ ውህሉል ዓቕሚ እንትርአ ልዑል ሸርፊ ወጻኢ ከርክብ ይግባእ ዝብሉ ቀዳማይ ሚኒስትር አብይ አሕመድ ኣብ ፍርያት ስርናይ ዝተረኸበ ውፅኢት ካብ መማሓየሺ ቁጠባ ሃገር ቦቀል ሓደ ምዃኑ ምግላጾም ይዝከር። ኣብዚ ዓመት 3 ሚልዮን ሄክታር መሬት ብመስኖ ንምልማዕ ከም ዝተተለመ እውን ብምሕባር ንልምዓት ስርናይ ሓዊሱ ውሕስና ምግቢ ንምርግጋጽ ዝሕግዙ ፕሮጀክትታት ንምዕዋት ዝተጠናኸረ ስራሕ ምስራሕ ከም ዘድልውን እቶም ቀዳማይ ሚኒስትር ሓቢሮም እዮም። 3 ሚልዮን ሄክታር ነው ዘንድሮ የምናርሰው። ኣብዚ ዓመት 3 ሚልዮን ሄክታር መሬት ንምልማዕ ኢና ተሊምና ዘለና። ካብ ዓሚ ብ1.7 ሚልዮን ሄክታር መሬት ልበልጽ እዩ። ልዕሊ ዕጽፊ እዩ። ብፍርያት እውን ዓሚ 47 ሚልዮን ኩንታል ዝኸውን ፍርያት ኢና ረኺብና። ኣብዚ ዓመት ድማ ልዕሊ 100 ሚልዮን ኩንታል ፍርያት ንምርካብ ትጽቢት ይግበር። እዚ ኣብ እዋን ሓጋይ ጥራሕ እዩ። ፍርያት ስርናይ ሓጋይን ስርናይ ክረምትን ሓዊሱ ልዕሊ 6 ሚልዮን ሄክታር መሬት ኮይኑሎ። እዚ ኣዝዩ ዝረአ ዕቤት እዩ። ብብርካ ሃገር ዝተለምናዮ ኣዝዩ ሰፊሕ ስለ ዝኾነ ኣብዚ ዓመት 3 ሚልዮን ሄክታር እንተዓዊትና ፍርያት ስርናይ ክረምትን ሓጋይን እንትድመር ከምቲ ዝበልናዮ ሰደድ ንምግባር ጥራሕ ዘይኮነስ ንብዙሕ ነገር ክውዕል ይኽእል እዩ። ቀደም ነፍርዮ ካብ ዝነበርና ብብዙሕ ዕጽፊ ስለ ዝኾነ ነዚ እንተዓዊትና ጥራሕ ኢና ካብ ምልማን ምግቢ ነፃ ዝወፀት ኢትዮጵያ ክንረጋግጽ ንኽእል። እዚ ብስራሕቲ ክራማት ጥራሕ ኣይረጋገጽን። ክረምቲ ምስራሕና ጽቡቕ እዩ። እቲ ኣብ ክራማት ዝነበረ ዝራእቲ እንትእከብ ሃጋይ እውን ክንሰርሕ ኢና። ሃጋይ ምስ ወዳእና ድማ ኣብኡ እንዳሃለና ስራሕቲ ክራማት ክንቕጽል ኢና። ሌማት እውን ከምኡ ሓምለዋይ ዓሰር እውን ብተመሳሳሊ። እዚ ኩሉ እንትድመር ምዕባለ ኢትዮጵያ ብዘይጥርጥር ክነዕውቶ ኢና። ኢትዮጵያ ብስራሕቲ ልምዓት መስኖ ውሕስና ምግቢ ህዝባ ንምርግጋጽ እተሳልጦም ዘላ ንጥፈታት ዕውታት ንክኾኑ ዝተፈላለዩ ላዕለዎት ሓለፍቲ ስራሕ መንግስት ኣብ ዝተፈላለዩ ክልላት ይሳለጡ ዘለው ስራሕቲ ልምዓት መስኖ ዑደት ብምክያድ ኣብቲ ዘፈር ዘሎ ምዕባለ ንምምሕያሽ ዘኽእሉ ሓሳባት ዝህብሉ እቲ ኣወንታዊ ኸይዲ ኣብ መላእ ሃገር ክሰፍሕ ዘኽእል ልምድን ተመኩሮን ናብ ካልኦት ከባቢታት ክባጻሕ ይገብሩለው። በየክልሉ ተንቀሳቅሰን እንደዚሁ የክረምት ጊዜ ድጋፍ እና ክትትል ስናደርግ ቆይተናል። በብክልሉ ተንቀሳቂስና ንስራሕቲ ክራማት ሓገዝን ክትትልን እንዳገበርና ጸኒሕና ኢና። ሕዚ ድማ እቶም ዝተሰርሑ ስራሕቲ ኸይዶም እንታይ ይመስል ንቐጻሊ ዓመት እዋን ክረምቲ ዝሕግዙ ስራሕቲ ካብ ብሕዝኡ ክጅመሩ ኣለዎም ዘሎ ኩነታት ንርኢና ዘለና። ኣብ ልምዓት ሃፍቲ ተፈጥሮ ኣብ ዝራእቲ ፈልስታት ምትካል ዘለዎ ኩነታት ተዓዚብና ኢና። ትቐንዲ ነገር ኣብ መላእ ሃገር ተመሳሳሊ ነገር ንክመጽእ ሓገዝ ምግባር፣ ምክትታል፣ ምግምጋምን ግብረ መልሲ መሃብን ከምኡ እውን ብብርካ ሃገር ዝተወደበ ለውጢ ንክመጽእ ዕላማ ዝገበረ እዩ። ይሄ ቀደም ሲል ለልማት ያልዋለ መሬት እዚ ቅድም ኢሉ ንልምዓት ዘይወዓለ መሬት እዩ። ይኹን እምበር ኣብዚ እዋን ኣብቲ ክልል ዘሎ ሃፍቲ ብምጥቃም ሰደድ ክግበሩ ዝኽእሉ ፍርያታት ይፈርዩሉ ኣለዉ። ቴምርን ካልኦት ፍረምረን ዝለምዑ መሬት ሕርሻ ርኢና ኣለና። ምስ ልምዓት ትሩፋት ሌማት ተተሓሒዙ እውን ብፍላይ ስራሕቲ ምርባሕ እንስሳት ዘለውሉ ኩነታት ርኢና ኢና። ቀለብ ሕርሻ ዝፈርየሉ እውን ተዓዚብና ኢና። እዚ ሰደድ ንምግባር ዝውዕል እውን እዩ። ካብኡ ሓሊፉ ሓረስቶት ዝኸባቢ ነዚ ቴክኖሎጂ ተጠቒሞም ንቐጻሊ እውን ብዛዕባ ከሳፍሕሉ ዝኽእሉ መገዲ እውን እንዳተዘራረብና ኢና። እዚ ዑደት ብዙሕ ልምዓት ተመክሮን ዝተወሰደሉን ብዝበለጸ ድማ ዘሎ ሃፍቲ ንምጥቃም ምግፋሕ ከም ዝግባእ ርኢና ኣለና።
ክልል ዓፋር ብዙሕ ሃፍቲ ኣለዋ ሃፍቲ ማይ መሬት ኣለዋ ኩነታት ኣየር ዝኽልል ንብዙሓት ስራሕቲ ሕርሻ ኣዝዩ ምቹው እዩ ይኹን እምበር ዝተዋደደ ሓገዝ ክልልን ፌደራልን ከድሊ እዩ ኢትዮጵያ ብምግቢ ዓርሳ ንምኽኣል ኣብ ዘፈር ሕርሻ ንዘመዝገበቶ ውፅኢት ትካል ምግቢ ሕርሻን ውድብ ሕቡራት መንግስታት ፋኦ ኣፍልጦ ሂብዋ እዩ ውሕስና ምግቢ ንምርግጋፅን ሕርሻ ንምዝማንን ብዝብል ዝተጣየሸ ትካል ምግብን ሕርሻን ውድብ ሕቡራት መንግስታት ፋኦ ኢትዮጵያ ኣብ ዘፈር ሕርሻ ንዘመዝገበቶ ውፅኢት ቀዳማይ ሚኒስትር አብይ አሕመድ ዝሃብዎ ኣመራርሓ ብኣብነት ጸሪሕሎ ሜዳል አግሪኮላ ድኽነት ንምንካይ ውሕስና ምግብን ቀረብ ምግብን ንምርግጋፅን ንዝሰርሑ ፍሉጣት ሰባት ዝወሃብ ትዝዓበየ ሽልማት ፋኦ እዩ ኣብዚ ሓለፉ ዓመታት ኢትዮጵያ ተግባራዊ ትገብሮ ብዘላ ሃገር በቀል መማሓየሺ ቁጠባ ውፅኢት የምጽእ ከም ዘሎ መርአያ ምዃኑ ግን ተሓቢሩ እዩ ኣብ ሃገር በቀል መማሓየሺ ቁጠባ ዘፈር ሕርሻ ጠመተ ካብ ዝተገበረሎም ዓውድታት በቀዳምነት ዝጽራሕ እዩ መርሃ ግብርታት ሓምላዊ ኣሰረን ትሩፋት ሌማትን ሓዊሱ ኣብ ልምዓት ስርናይ ዝተመዝገበ ዓወት ኢትዮጵያ ነቲ ኣፍልጦ ክትረክብ ከም ዝገበራውን ተሓቢሩሎ ዓለም ለኸ ትካላት ኣብ ውሽጢ ዓዲ ንዝተሰርሐ ከምዚ ዓይነት ኣፍልጦ እንትህቡ ዜጋታት ኣብቲ ስራሕ ንምትእኻብን ንምውፋርን ዕዙዝ ግደ ከም ዝህልዎ ድማ ሰብ ሞያ ይዛረቡ